ሰላም ሰላም ክቡራት ሰማዕቲ፣ ከመይ ኣለኹም? እግዚኣብሔር ተመስገነ ይኹን። እግዚኣብሔር ሰናይ ምዃኑ ንዑ ጣዕሙን ረኣዩን ብዝብል ኣርእስቲ ኣብ ዝሓለፈ ግዜ ቀዳማይ ክፋል ኣሕሊፈ እየ እሞ፣ እቲ ተሪፉ ዘሎ ንኣምላኽ ዘይጠዓሞ ሰብ ከመይ ጌርካ ትፈልጦ ብዝብል ድማ ክቕጽል እየ። ንኣምላኽ ዘይጠዓሙ ሰባት ከም ዝጠዓሙ መሲሎም መጽሓፍ ቅዱስ ስለ ዘንበቡ ወይ ቃል ኣምላኽ ስለ ዝጠቐሱ ንኣምላኽ ዝፈለጡ ዝመስሉ ከመይ ጌርካ ትፈልጦም ከም ዘይፈልጥዎ፣ ኣነ እንተኾነ ንስኺ እንተኾነ ከም ዘይንፈልጦ ወይ ከም ንፈልጦ ብምንታይ ይፍለጥ? ንስኻ፣ ንስኺ፣ ንሱ ዘገልግለካ ተገልግሎ ንኣምላኽ ንፈልጦ ዲና? ንኣምላኽ ዶ ጥዒምናዮ ኢና? ዝጠዓመ የርኢ እዩ። ንዑ ጣዕሙን ረኣዩን መበሊኡ ዳዊት እግዚኣብሔር ሕያዋይ ምዃኑ ጥዒምኩም እንትኾንኩም ምባሉ ጴጥሮስ ስቕ ኢሎም ኣይኮኑን፣ ካብ ባይታ ተላዒሎም ኣይኮኑን ተዛሪቦም። ገለ ዝጠዓምዎ ቅድሚ ሕጂ ዘይነበረ ኣብ ህይወቶም ካብ ኣምላኽ ዝተቐበልዎ ስለ ዘለዎም እዩ። እምበኣር ካብ ኣምላኽ ተቐበልካዮ ኣለካ ዶ? ኣለክ ዶ? በዛ ኸዓ እግዚኣብሔር ክምህረና። ነቶም ዘይተቐበልዎ፣ ዘይፈለጥዎ፣ ዘይጠዓምዎ ዝተቐበሉ መሲልዎም ንሰባት እናገልገሉ ንርእሶም ግና ወላ ሓንቲ ዘይብሎም ሎሚ በዚ ተማዒዶም ንኣምላኽ ክጥዕምዎን ክርእይዎን ዝዕድም መልእኽቲ ክዛረብ እዩ። ንጸሊ። ቅዱስ ኣቦ፣ የመስግነካ ኣለኹ። ካብ ዘለኣለም ንዘለኣለም ስምካ ይባረኽ። ኩሉ ክብሪ ንዓኻ ክኸውን ንጽሊ። እግዚኣብሔር፣ በዚ ቃልካ ንኣሕዋተይን ንሓተይን ክትዛረቦም፣ ንዓይ ድማ ንበረኸት ክኾነኒ ይልምነካ ኣለኹ። ኣብቲ መጨረሻ ሓደ ደቂቕ ክተርፎ ከሎ ብዙሓት ዝሓመሙ፣ ዝተኣስሩ፣ ናትካ ጽቡቕ ነገር ዘይጠዓሙ፣ ዲያብሎስ ዝጻወተሎም፣ ሰይጣን ዘንከራርዎም፣ ብሕማም ዝላደዩ፣ ተስፋ ዝቖረጹ፣ ሕያውነትካ፣ ምሕረትካ፣ ሓይልኻ፣ ቅልጽምካ ከተርእዮም ይልምነካ ኣለኹ። ነዚ ምስክርና መን ኣመኖ? ቅልጽም እግዚኣብሔር ከ ንመን ተጋህደሉ? ነቶም ምስክርካ ዝኣመኑ፣ ነቶም ወንጌልካ ዝሰምዑ፣ ሓይልኻ ቅልጽምካ ትገልጸሎም ኢኻ እሞ፣ ሎሚ ህዝብኻ ነዚ ቃል ዝኣሚኑ ክፍወስ፣ ክጥዕመካ፣ ክትረድኦ፣ ምሕረትካ ክዓቢ፣ ንዓይ እውን ከምኡ ምስኦም ኣብ ኩሉ ዓሌተይን ቤተሰበይን ምሕረትካ ክዓቢ፣ ክጥዕሙኻ እሞ ብዛዕባኻ ክዛረቡ፣ ከውርዩ፣ ክትድግፎም ይጽሊ ኣለኹ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ብኢየሱስ ክርስቶስ ስም ኣሜን። ንዑ ጣዕሙን ረኣዩን ኢሉ መዝሙረ ዳዊት 34። መን? ዳዊት። ማስ ኣብ ጽቡቕ ኩነታት ከሎ ኣይኮነን። ብኹሉ ሕማቕ ኩነታት ካብ ሳኦል ሃዲሙ ነዛ ርእሱ ክዕቅብ፣ ካብ ሞት ክድሕን ሃዲሙ ኣብ ሽግር ምስ ወደቐ፣ እግዚኣብሔር ንኣውያቱ ሰሚዑ ምሕረት ኣብዚሕሉስ፣ ካብ ፍርሃት፣ ካብ ጭንቀት፣ ካብ ጸበባ፣ ካብ ሞት ኣድሒንዎ እዩ እሞ፣ ንሱ ጥራይ ዘይኮነስ ሰናይነቱ ዘይግብኦ ገይሩሉ እዩ እሞ፣ ከመስግን ከሎ ተረኺቡ። ንዑ እንታይ ኢሉ? ንዑ ሓቢርና ንስሙ ልዕል ነብሎ ኢሉ። ንእግዚኣብሔር ምሳይ ኣዕብይዎ ኢሉ። ነፍሰይ ብእግዚኣብሔር ትሕበን ኣላ። ገይሩላ፣ ተውርዮ ኣለዋ። ኩሉ ሳዕ ከመስግኖ እየ። ዘይርሳዕ ነገር ኣብ ታሪኽ ህይወተይ ገይሩ እዩ። ናብኡ ጥሙት የንጸባርቑ ኢሉ። እዚ ብበደሉ፣ ብኣበስኡ፣ ብድኻሙ ደኒኑ ዝነበረ ሰብስ ኣቕንዕ። ብኽሲ ተታሒዙ ዝነበረስ ኣብ ርእሱ ዝነበረ ክሲ እልይ ኣቢሉስ ብርህ። ናብኡ ጥሙት የንጸባርቑ፣ ገጾም እውን ከቶ ኣይሓፍርን። እዚ መስኪን እዚ ኣወ፣ እዚ ብርቱዕ እዚ ኢሉካ እዚ ጅግና እዚ ኢሉካ ኢሉኪ? ኖ፣ እዚ መስኪን እዚ ኣእወየ፣ እግዚኣብሔር ከዓ ሰምዖ፣ ካብ ኩሉ ጸበብኡ ድማ ኣድሓኖ፣ ካብ ጎዳጉዲ ውፅእዎ። ኣብ ሳሎን ኣብ ሰድያ ኮይኑ ይኮነን ዝብሎ ዘሎ እዚ፣ ኣብ ሽግር ኣብ ጸበባ። እግዚኣብሔር ሰናይ ምዃኑ ጣዕሙን ረኣዩን ኢሉ ቁጥሪ 8። ኣብኡ ዝውከል ሰብ ብፁዕ እዩ። ኣብ ኣምላኽ ዶ ትውከል ኣለኻ? ትውከል ኣለኺ? ናብኡ ጎዮም ርድኣኒ፣ ተስፋ የለን ንስኻ እንተዘይረዲእካ፣ ሕጂ እንተዘይመፂኻ፣ ካብ ሰብ፣ ካብ ምድሪ፣ ካብ የማነ ጸጋም የለን ኢሉ ከምዚኣ ምስ በለስ ረዲእዎ እግዚኣብሔር። እግዚኣብሔር ሰናይ ምዃኑ ኢሉ ጣዕሙን ረኣዩን። ዝጠዓመ የርኢ። እንታይ እንታይ ጥዕም ይነግር። ብዛዕባ ሓደ ጥዑም ፍረ ጥዒምካዮ ዘይትፈልጥ፣ ኣብ ገለ ዓዲ ዘሎ ኣብ ዓድኻ ዘይተረኽበ፣ ናብቲ ዓዲ ኸይዱ ሰብ ዝጠዓሞ ገለ ከም ዝበሃል ፍሩታ ኣሎ፣ ጣዕሙ ከምዝን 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 ይመስል ኢሉካ ጥራይ ሱቕ ኣይብልን። እሞ እንታይ ይመስል ከ? እንታይ እዩ እንተ ኢሉካ፣ እዚ እዩ ኢሉ የርእየካ። ዝጠዓመ የርኢ። ኣብ ህይወትካ ጥዒምካዮ ዶ? ጥዒምክዮ ዶ? ከተርኢ ኣምላኽ ብዛዕባኡ ከተውሪ ሲ ጥዒምካዮ ዶ? ብብዙሕ መንገዲ ዝጠዓም ኣምላኽ እዩ። ካብ ሓጢኣት ዘናገፎም ካብ ሓጢኣት ከም ዘናገፎም የውሪ። ካብ ሕማም ዘናገፎም ካብ ሕማም ከም ዝፈወሶም የውሪ። ካብ ኣጋንንቲ ዘናገፎም ካብ ኣጋንንቲ ዘውፅእ ሓራ ዝገብር ክርስቶስ ምዃኑ የውሪ። ጸሎት ሰሚዑ ዝምልስ፣ ኣብ ጸበባ ኣትዮም ወእግዚኣብሔር ምስ በሉ ጸበብኦም ከም ዘይነበረ ዝገበሮ ሰባት ብዛዕባኡ ኸዓ የውሪ። ገለ ንእግዚኣብሔር እትነግረሉ ካብኡ ጣዕምካዮ ዝረኸብካዮ ኣለካ ዶ? ኣለክ ዶ? ተዘይብልካ ሎሚ ጣዕም እብለካ ኣለኹ። ንዓ ጣዕም ረአ ድማ። ሕድገት ሓጢኣት ካብ ምሃብ ዝጥዕም እንታይ ኣሎ? ሓጢኣት ከም ጾር ዝኸብደካ፣ ከም ሓፂን ዘድንነካ ሕሱም፣ ከም ሰይጣን ዝሓስም ከሎ ድዩ? እንዳ ጠንቋሊ ኸይድካ ዘምጻኻዮ፣ ዘምጻኽዮ ኣብ ገዛኻ ዕግርግር ዘእተኺ፣ ከም ሰይጣን ዝኸፍእ ይሓይሽ ኢልካ ናብ ደብተራ፣ ናብ ጠንቋሊ፣ ናብ ሓደ ቀሺ ናይ ኣምላኽ መሲሉ ዘደናገረካ፣ ምስ ኣጋንንቲ ዘራኸበካ፣ ብድሕሪኡ ካብታ መዓልቲ እቲኣ ሰላም ዝሰኣንካ፣ ሎሚ ይጽውዓካ ኣሎ እግዚኣብሔር። ጽውዓክል። ምስ ኣምላኽን ናይ ኣምላኽን መሲሎም መስቀል ኣብ ኢዶም ገይሮም፣ ነገር ግን ምስ ሰይጣን ዘራኸቡ ሰባት፣ ምስኦም ሕብረት ምስ ገበርካ፣ ዘረብኦም ምስ ሰማዕኪ፣ እዚ ግበሪ ምስ በልኹ ዝገበርኪ፣ ዝገበርካ፣ ብድሕሪኡ ሰላም ዝሰኣንካ፣ ሎሚ እግዚኣብሔር ፈትኖ። ገንዘብካ ንሓኻይም ክትከፍል ወዲእካ መሓሽ ዝኣበየካ፣ ኩሉ ፈቲንኪ፣ ኩሉ ዝኣበየኪ፣ እቲ ጉዳይ ምስ ኣምላኽ እዩ ዘሎ። እቲ ቋፀሮ ኣብ ኣምላኽ እዩ ዘሎ እሞ ንሱ እዩ ዝፈትሖ። ክትጥዕም ከዓ ኣታ እግዚኣብሔር ከመይ ሕያዋ ኢኻ፣ ከመይ መሓሪ ኢኻ። ኣንታ ንይቕሬታ ድሉ፣ ብእከይ ተጣዓሲ፣ ንዘለኣለም ዘይትቕየም፣ ጸጋኻ ንውሉድ ወለዶ ዝነብር፣ ንዓይ ዶ እዚ ክትገብረለይ ይግባእ፣ ግን ምሕረትካ ዓብዪ እዩ፣ የመስግን ኣለኹ ኢልካ ፍግም ኢልካ ክሳዕ ትሰግድ ዝገብር ብሩኽ እግዚኣብሔር ኣለና። እምበር እቶም ንኣምላኽ ዝጠዓሙ ዝውረ ኣለዎም። በዓል ኢዮብ እኮ ብሰማዓይቲ እዝኒ ብዛዕባ እግዚኣብሔር ዝሰምዑ ሰባት ነይሩ። ድሓር ሓደ መዓልቲ፣ በቲ ዝሰምዕዎ ብእዝኒ ኣምላኽ ነገራት ምስ ተባላሾም፣ ክላእ እዚ ጽቡቕ እዩ፣ ሕያዋይ እዩ ዝብሎ ዝነበርኩ ኣምላኽ ሕማቕ ፈድዩኒ ክብሉ ጀሚሮም። ኩሉ ሓደ እዩ። ንዕኡ ምግልጋልን ዘይምግልጋልን እንታይ፣ ጻድቕ ኮንካን ኣይኮንካን ኩሉ ሓደ እዩ ክሳዕ ዝብሉ ስሒቶም በዓል እዮም። ድሓር ግን እግዚኣብሔር እንታይ ኢልዎም? ኣብ 38፣ ሽዑ እግዚኣብሔር ንኢዮብ ካብ ህቦብላ ንፋስ ከምዚ ኢሉ መለሰሉ፣ ብዘይ ፍልጠት ብምዝራቡ ንምኽረይ ዘጸልምቶ መን እዩ? ከም ሰብኣይ ኮንካ ሕቖኻ ተዓጠቕ። ኣነ ክጥይቐካ ንስኻ እውን ምለሰለይ። ኣነ ንምድሪ ክስርታ ከለኹ ኣበይ ነርካ ኢሉ። ቀስ ኢሉ ካብ ዘፍጥረት ኣምፂኡ ናብ ኩሉ ፍጥረት ኣምፂእዎ፣ ኣዚርዎ። ብዙሓት ሓያላት፣ ብዙሓት ድኹማት፣ ብዙሓት ምልኩዓት፣ ብዙሓት ካልእ ቅርፂ ዘለዎም ፍጥረታት፣ ናይ በረኻ፣ ናይ ዘቤት፣ ኩሉ ኣየራት፣ ፀሓይ፣ ብዛዕባ ኩሉ ምስ ተዛረበ ኣብ መጨረሽታ ሽዑ ኢዮብ ንእግዚኣብሔር ከምዚ ኢሉ መለሰሉ። ኣብ 42 ኩሉ ከም እትኽእልን ነቲ ዝመደብካዮ ኸዓ ክኽልክለካ ዝኽእል ከም ዘየልቦ ንፈልጥ ኣለኹ ኢሉ። ጥራይ ድዩ? ብዘይ ፍልጠት ኢሉ ነቲ ምኽሪ ዘጸልምቶ ኸመን እዩ? ስለዚ ኣነ ነቲ ዘየስተውዓልክዎ ንዓይ እምብዛ ዘገርም ዝኾነ ዘይፈልጦ ነገር ክዛረብ ጸኒሐ ወይ ተዛሪበ። ክዛረበካ ስምዓኒ ኾታ፣ ኣነ ክጥይቐካ ንስኻ እውን መሃረኒ ኢሉ ከም ብሓድሽ ካብ እግዚኣብሔር ክመሃር ጀሚሩ። እቲ ቀደም ብሰማዒት እዝኒ ዝፈልጦ ዝነበረ ዳርጋ ዘይፍልጠት ኮይኑ ረኺብዎ። ከምኡ ኣይኮነን፣ ከምቲ ንስኻ ትሰምዖ ኣይኮነን። ካብኡ ንላዕሊ እግዚኣብሔር ኣነ ክጥይቐካ ንስኻ እውን መሃረኒ። ብሰማዒት እዝኒ ብዛዕባኻ ሰሚዐ ነይረ፣ ሕጂ ግና ዓይነይ ሪኣትካ፣ ኣዒንተይ ሪኤናኻ ኣይኮነን ዝብል ዘሎ። እዚ ኣይኮነን ዝርኢ፣ ዝርኢ ናይ ውሽጢ ልቢ ዓይኒ ኣዒንቲ ይበለ። ሕጂ ግና ዓይነይ፣ ዓይነ ልቦናይ፣ ብውሽጠይ፣ ብመንፈሰይ፣ ብሕልናይ፣ ሕጂ ግና ዓይነይ ሪኣትካ። ስለዚ ንርእሰይ እፍንፍን ኣለኹ፣ ኣብ ሓመድን ሓሙኽሽትን ኮይነ ኸዓ እንሳሕ ኣለኹ። ሓመድን ሓሙኽሽትን እንታይ ማለት እዩ? ለካ ድኹም እየ። ካብ ምንታይ ደ ተሰሪሐ ኣነ? ካብ ሓደ ድኹም ሓመድ እኮ እየ ተሰሪሐ። ስለዚ ኣብ ሓመድን ሓሙኽሽትን፣ ሓመድ እየ ኣነ፣ ሓሙኽሽቲ እየ ኣነ። ኣብርሃም እንታይ ድልዎ ኣብ ዘፍጥረት 18? ኣነ ሓመድን ሓሙኽሽትን ደኣ ምሳኻ ምስ እግዚኣብሔር ምዝራብ ደፊረ እምበር እናበለ ምስ እግዚኣብሔር ብኣካል ብስጋ ተገሊጹሉ ክዛረብ ከሎ ንርኢ። ሓመድን ሓሙኽሽትን። ስማዕ፣ ስምዒ እምበኣር ብሰማዒት እዝኒ ኮንካን ክትሪኦ፣ ንዑ ጣዕሙ ረኣዩ። ዘይፈለጥናዮ ንኣምላኽ ዘይጠዓምናዮ፣ እቶም ዘይጠዓምዎ ከመይ ጌርና ንፈልጦም? ዝጠዓም ድዩ እዚ ኣምላኽ እዚ? እወ ዝጠዓም። ኣብ ብዙሕ ቦታታ ዝጠዓም ምዃኑ ተዛሪቡ ኣሎ። ከምቲ ዝበልኩኹም መዝሙር ዳዊት 34፣ ቀዳማይ ጴጥሮስ ምዕራፍ 2 ቁፅሪ 3፣ ዕብራውያን ምዕራፍ 6፣ ዝጠዓም ዝረአ ማቴዎስ ምዕራፍ 5፣ ወንጌል ዮሃንስ ምዕራፍ 9፣ ዝረአ እቲ ዕውር ምስ ኣብርሆ ዓይኑ፣ ድሓር ድማ ሰጒጎሞ፣ ኣታ ብወዲ ኣምላኽ ዶ ተኣምን ኢኻ ኢልዎ፣ ነቲ ዓይኑ ዝፈወሶ ጭቃ ለኽዩ። ብኡ ክኣምንሲ ንሱ መን እዩ? ዝዛረበካ ዘሎ ኢልዎ ጎይታ ኣብ ቅድሚኡ ኮይኑ። ዓይኑ ክፍት ርእይ፣ ንስኻ ዲኻ ስግድ። ወንጌል ዮሃንስ ምዕራፍ 9 ሰጊድ ኢሉ። እቶም ዝረኣይዎ ይሰግድሉ፣ የምልኽዎ። ክብሪ ንኣምላኽ። ብወረ ካብ ስድራኻ ብዝተቐበልካዮ እምነት ኖ፣ ባዕልኻ ፐርሰናል ብግሊ ተገለጸለይ እንተልካዮ ይግለጽ እዩ። እግዚኣብሔር ይመስገን። እምበኣር ንዑ ጣዕሙን ረኣዩን ይብሉ። እግዚኣብሔር ይመስገን። እዚ ኣብ ዕብራውያን ዝበልኩኹም ዝጠዓም ኣምላኽ ምዃኑ ኣብኡ ተዛሪቡሉ። ሻድሻይ ምዕራፍ ከምዚ ኢሉ ቁፅሪ፣ ዕብራውያን ምዕራፍ 6 ቁፅሪ 3፣ 4፣ ነቶም ሓደ ግዜ ብርሃን ዝበርሃሎም። ናይ ምንታይ ብርሃን? ናይ ወንጌል ብርሃን በሪሁልካ ዶ? ኣንብቦ ወንጌላት፣ ኣርባዕተ ወንጌላት፣ ወንጌል ማቴዎስ፣ ወንጌል ማርቆስ፣ ወንጌል ሉቃስ፣ ወንጌል ዮሃንስ ኣንብቦ። ኣብኡ ክግለጸልካ እዩ። ብርሃን ወንጌል ተባሂሉ ኣሎ። ካልኣይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 4 ፍቕዲ 4፣ ብርሃን ወንጌል። ካልኣይ ጢሞቴዎስ ምዕራፍ 1 ካብ 9 ክሳዕ 11 ናብ ብርሃን ዘውፅኦ ወንጌል በርሂ እዩ። ወንጌል ኣበይ ክረኽቦ ንክርስቶስ ኣይትበል። ብወንጌል ክትበጽሖ ትኽእል ኢኻ። ብዛዕባ ወንጌል እንታይ እዩ? ብዛዕባ ክርስቶስ ተሰቒሉ፣ ሞይቱ፣ ተንሲኡ፣ ንዓይ ንዓኻን ስለ ሓጢኣትና ሞይቱ፣ ስለ ጽድቅና ተንሲኡ፣ ስለ ምኽባርና ድማ ዓሪጉ። ኣሜን። ከይወስደና ድማ ክምለስ እዩ ወንጌል። ኣሜን። እምበር እንታይ ኢሉ? ነቶም ሓደ ግዜ ብርሃን ዝበርሃሎም ምስ በለ ሰማያዊ ውህበት ከዓ ዝጠዓሙ። ሰማያዊ ውህበት፣ ሰማይ ትህቦ ውህበት መን እዩ? ክርስቶስ። ዝጠዓም እዩ ክርስቶስ። ዝጠዓም እዩ። ዝጠዓም ናብ ውሽጢ መን? መልሓስ ናይ እንጌራ ዝጥዕም ወይ መዓር ዝጥዕም መልሓስ? ኖ፣ መንፈስ። ኣምላኽ መንፈስ እዩ። ክንጥዕሞ እንተ ደኣ ኮይንና ድማ ብመንፈስና ብውሽጥና ኢና ንጥዕሞ፣ ብደገ ኣይኮነን። ኣምላኽ እንታይ ኢሉ? ነቶም ሓደ ግዜ ብርሃን ዝበርሃሎም እቲ ሰማያዊ ውህበት ከዓ ዝጠዓሙ ምስ በለኸ ተመቐልቲ መንፈስ ቅዱስ ከዓ ዝኾኑ። መንፈስ ቅዱስ ከዓ መጺኡ ናብ ሰማይ ክኸይድ እየ፣ ኣብ ስጋ ዝለበሰ ከዓ መንፈሰይ ከፍስስ እየ። ሓይሊ ክትቅበሉ ኢኹም። መንፈስ ቅዱስ ናብ ሃዋርያትን ናብቶም ድሕሪ ሃዋርያ ዝነበሩ ብክርስቶስ ዝኣመኑን መጺኡ ተማቒሎም ናይ መንፈስ ቅዱስ። እቲ ሰናይ ቃል ኣምላኽን ሓይልታት መጽእ ዓለምን ከዓ ዝጠዓሙ። ካልኣይ ሰማያዊ ውህበት ዝጠዓሙ ኢሉስ፣ ቃል ኣምላኽ ከዓ ይጠዓም እዩ። ቃላትካ ምስ ረኸብኩ በላዕክዎ። ኤርምያስ 15። ካብ መዓር ወለላ ይጥዕም። መዝሙር ዳዊት 119። ካብ መዓር ወለላ ይጥዕም። ይጠዓም እዩ። ሰናይ ቃል ኣምላኽን ሓይልታት መጽእ ዓለምን ከዓ ዝጠዓም። ናይ ክርስቶስ ስም፣ ናይ ክርስቶስ ናይ ትንሳኤ ሓይሊ፣ ናይ ስሙ ስልጣን ዝጠዓም እዩ። ኣብ ውሽጥኻ ዝፍለጠካ ለውጢ ዘምጽእ እዩ። ዝጠዓም ኣምላኽ። ክብሪ ንስሙ ይኹን። እቶም ንኣምላኽ ዘይጠዓሙ ከመይ ጌርና ንፈልጦም? ዝጠዓም ኣምላኽ ምዃኑ፣ ዝረአ ኣምላኽ ምዃኑ ኢዮብ ጥራይ ኣይኮነን ርእይዎ። ኢሳይያስ ኣብ ምዕራፍ 6 ቅዱስ ምዃኑ፣ እቶም ኪሩቤል ቅዱስ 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 እዩ እግዚኣብሔር፣ ብዘላ ምድሪ ድማ ብኽብሩ መሊኣ ኣላ ክብሉ ከለዉ ቀጥ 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 ኢሉ ኢሳይያስ። ቅዱስ እዩ እግዚኣብሔር። ኣምላኽ ተመስገን ይኹን። ኣብ ቀዳማይ መልእኽቲ ዮሃንስ ምዕራፍ 1 እቲ ቃል ህይወት በእዳውና ዘረምሰስናዮ፣ ብዓይንና ዝጠመትናዮ፣ ምስኡ ዝነበርና ብዛዕባኡ ንምስክር ኣለና ኢሉ። ዮሃንስ እቲ ኣብ ልቢ የሱስ ዝጽጋዕ ዝነበረ። እምበር እቶም ንኣምላኽ ዘይጠዓሙ ብፍልጠት ግና ከም ዝጠዓምዎ መሲሎም ዝምህሩ ዘገልግሉ ሰባት ብትምህርቲ ብፍልጠት ክረኽብዎ ዝፍትኑ ለይትን መዓልትን ነተን ጽሑፋት ትምርምርወን ኣለኹም፣ ንሳተን ግና ብዛዕባ እየን ዝምስክራ ኢልዎም። ኣብ 5ይ ምዕራፍ ወንጌል ዮሃንስ ካብ 39 ክሳዕ 41። እሞ ቃል ኣምላኽ መርሚሮም ዶ ፈሊጦም ድዮም? እወ። መቒሎም ይኽእሉ ድዮም? እወ። ዝዝረብ ኣለዎም ድዩ? እወ። ግን ዘይጠዓሙ። ኣብ ሮሜ ምዕራፍ 1 ካብ 17 ክሳዕ መወዳእታ እንታይ ድዩ ኢሉ? ብዛዕባ ኣምላኽሲ ብዙሕ ፍልጠት ኣለካ፣ ግን ዘይጠዓምካዮ እኳ። ተጥዕሞ ዶ ደኣ ምሰረቕካ? ተጥዕሞ ዶ ደኣ ምመንዘርካ? ክብሎ ከሎ ኢና ንርኢ። ተጥዕሞ ዶ ደኣ እሞ ዝኹሉ ፍልጠት ሒዝካ ምረኸስካ? እሞ ብደገ ተገዚረ እየ ምባልካ እንታይ ዓብሰካ? እንታይ ዓብሰልካ? ተገዚረ እየ፣ ማዕተብ ኣለኒ፣ ከምዚ ኮይነ እየ፣ ናይዚ ሃይማኖት እዚ እየ፣ ከምዚ ተኸዲነ እየ ናብ ቤት መቕደስ ዝኣቱ ምባልካ እንታይ ዓብስ? What's the value? እንታይ ይጠቅም? ካልኣይ ምዕራፍ ሮሜ 17። ግናኸ ንስኻ ኣይሁዳዊ እንተተባሃልካ፣ ብሕጊ እንተተኣመንካ፣ ብኣምላኽ እውን እንተተሓበንካ፣ ፍቓዱ እንተፈለጥካ፣ ተገበርካ ኣይኮነን ዝብል ዘሎ። እንተፈለጥካ፣ ካብ ሕጊ ተማሂርካ እውን እቲ ቁኑዕ መርሚርካ እንተፈለኻ፣ ምፍላይ ምራሕ ዕውራት ኣብ ጸልማት ንዘለዉ ብርሃን ምዃንካ እውን ብርእስኻ እንተተኣመንካ፣ ኣምላኽ ዘይፈረመልካ፣ ዘይመስከረልካ፣ ባዕልኻ ግን ትምህርቲ ወዲኤ፣ ስለዚ ኣነ ካህን እየ፣ መምህር እየ፣ ኣገልጋሊ እየ ትብል ትኾንካ፣ እንታይ ዓብስ ዘይትፈልጦ? ብርእስኻ እንተተኣመንካ፣ ንስኻ ንዓያሱ መለበሚ ርእሱ ዝቖጽራ ዘሎ፣ ንቆልዑ መምህር፣ ስለዚ ትምህር። ኣብ ሕጊ እውን ምስሊ ፍልጠትን ናይ ብሓቂ ፍልጠት ዘይኮነስ ምስሊ ፍልጠት፣ ቃል ኣምላኽ ምስሊ ፍልጠት ክትፈልጦሲ ምስሉ የርእየካ እምበር ንዕኡ ነቲ ቀንዲ ኣይርእየካን። በቲ ቃል ኣቢልካ ግን ናብ እግዚኣብሔር ትመጽእ። ምስሊ ፍልጠትን ሓቅን ዘለካ ኢኻ። እምበኣርሲ ኣታ ንኻልኦት እትምህር ንርእስኻስ ኣይትምህራን ዲኻ? ኣታ ኣይትስረቑ ትብል ወይ ኢልካ ትሰብኽ፣ ባዕልኻ ዶ ትሰርቕ? ንስኻ ኣይትዘሙ እትብል ባዕልኻ ዶ ትዝሙ? ንስኻ ጣዖት እትፍንፍን ባዕልኻ ዶ ቤተ መቕደስ ትሰርቕ? ከምቲ ብሰርኹም ስም ኣምላኽ ኣብ ማእከል ኣህዛብ ይጽረፍ እዩ ዝብል ተጻሒፉ ዘሎ። ኣታ ብሕጊ እትምካሕ፣ ብሃይማኖትካ እትምካሕ፣ እታ ጽሪት ሃይማኖት እያ ናተይ ክትብል እትውዕሊ። ኣታ ብሕጊ እትምካሕ፣ ሕጊ ብምፍራስካ ዶ ንኣምላኽ ትሕስሮ የለኻ? ትሕስሮ ዶ የለኽን? ግዝረት ሕጊ እንተሓለኻ ትጠቅም እያ። ሕጊ እንተኣፍረስካ ግና እታ ግዝረት ዘይግዝረት እያ ትኸውን። እታ ትምክሓላ ሃይማኖት ዘይሃይማኖት እያ ትኸውን። ስማዕ፣ ስምዒ። ቁጽሪ 27፣ እቲ ካብ ባህርዩ ዘይግዙር ክነሱ ሕጊ ዝሕሉ ግና ንኣኻ ብፊደልን ብግዝረትን ሕጊ ንተፍርስ ክፈርደካ እዩ። ብዝረአ ብደገ ኣይሁዳዊ ሃይማኖታዊ ምዃን ኣይሁዳዊ ኣይኮነን፣ ሃይማኖታዊ ኣይኮነን። እሞ እታ ብዝረአ ኣብ ስጋ ብደገ እትግበር ግዝረት፣ ግዝረት ኣይኮነትን። ብውሽጢ ዶ ተለዊጥካ? ዝልውጥ ክርስቶስ እዩ። ባህሪ ዝልውጥ በይኑ እቲ ዝኣተወ መንፈስ ቅዱስ ክርስቶስ ኢየሱስ እዩ። እታ ብዝረአ ኣብ ስጋ እትግበር ግዝረት እውን ግዝረት ኣይኮነት። እቲ ብውሽጡ ኣይሁዳዊ፣ ብውሽጡ ዝተለወጠ፣ ብውሽጡ ክርስትያን ዝኾነ፣ ብደገ ዘይኮነ፣ ግና ንሱ ናይ ብሓቂ ዝተለወጠ ክርስትያን እዩ። ሎሚ ክርስትያን እየ ዝብሉ ዘይተለወጡ፣ ሓንቲ ነጥቢ ናይ ኣምላኽ ኣብ ውሽጦም ዘይኣተወ፣ ንኣምላኽ ዘይጠዓምዎ። እቲ ብውሽጡ ኣይሁዳዊ ዝኾነ ግና ንሱ ኣይሁዳዊ እዩ፣ ብውሽጡ፣ ብደገ ዘይኮነ። እታ ግዝረት ከዓ ግዝረት ልቢ ብመንፈስ ቅዱስ እያ እምበር ብፊደል ኣይኮነትን። እቲ ንእዶ ከዓ ካብ ኣምላኽ እዩ እምበር ካብ ሰብ ኣይኮነን። እምበር ትፈልጡ ዲኹም? እቶም ብደጊኦም መንፈሳውያን ዝመስሉ ግን ካብ ሰብ ናእዳ እዮም ዝጽበዩ። መምሃራን ክበሃሉ እዮም ዝፈትዉ። ብፍልጠት ቆርጠምጠም ይብሉ፣ መድረኽ ይፈትዉ። ሰብ ክሳለሞም ከዓ ደልዩ። ዓስቦም ካብ ሰብ ዝረኸቡ እዮም። ዝገብርዎ ኩሉ ንሰብ እዮም ዝገብሩ። ኣብ ማቴዎስ ምዕራፍ 6 ክጸሙ ከለዉ፣ ክጽልዩ ከለዉ ጸሎት የንውሑ፣ ኣብ ኣደባባይ ይጽልዩ፣ ሰብ ክሪኦም ይገብሩ፣ ዓስቦም ወሲዶም ንርእሶም ኣእምሮ ዘይብሎም፣ ካብ ርእሶም ወፃኢ ዘሎ፣ ኣብ ዓይኖም ዘሎ ጉንዲ ከየውፅኡ ንሰብ ክፈርዱ ዝውዕሉ እዮም። ማቴዎስ ምዕራፍ 7። መምሃራን ክበሃሉ ዝፈትዉ፣ ሰብ ክሳለሞም ዝደልዩ፣ ኣብ ኣውራ መቐመጢ ዝቕመጡ እዮም። ማቴዎስ 23። ንረብሓ ርእሶም እዮም ዘገልግሉ። ዝገብርዎ ዘበለ ምእንቲ ጥቕሚ እዮም ዝገብርዎ። ቀዳማይ ጢሞቴዎስ ምዕራፍ 6። እምበር ብትምህርቶም ሰብ ሃነን ከብሉ ግና ንኣምላኽ ዘይጠዓሙ፣ ብተግባሮም እንተረኣኻዮም ከ፣ ብፍሪኦም እንተረኣኻዮም ከ፣ እሾኽ፣ ዓመፅ፣ ሓጢኣት፣ ስርቂ፣ ዝሙት፣ ርኽሰት፣ እምበር ኣገልግሎቶም ንረብሓ ርእሶም እዮም ዝጥቀሙሉ። ዘይጠዓሙ። እታ ሳምራዊት ግና ንጎይታ ጥዒማቶ። ወንጌል ዮሃንስ ምዕራፍ 4። እታ ፍልጥ ኣመንዝራ ሰበይቲ ኣብቲ ዓዲ ፍልጥ ነበረት ዝብል ኣብ ሉቃስ ምዕራፍ 7 ኣብ እንዳ መን ተቐሚጡ ከም ዘሎ፣ እንዳ ስምዖን ዝበሃል ምሳሕ ተዓዲሙ ከም ዘሎ ፈሊጣ ብድሕሪት መጺኣ እናነብዐት ኣብ እግሩ ቢልቃጥ ሽቱ ኣብ ርእሱ ነስኒሳ ብእግራ ብንብዓታ እግሩ እናደረዘት ኣበሳይ ዶ ሓዲግካለይ፣ ኣብ ሰብ ንዕቕቲ፣ ኣብ ገዛእ ርእሰይ ዘይክብርቲ፣ ንርእሰይ ክብርቲ ገይረ ዘይርኢ ሰብ ዶ ጌርካኒ፣ ፍቕርኻ ዶ ጥዒመ፣ ምሕረትካ ዶ ጥዒመ እናበለት ስምዖን ዝብለካ ኣለኒ። ሓደ 500 ዝእወድ፣ ሓደ ድማ 50 ዝእወድ፣ ክልተ ሰብ ዕዳ ንሓደ ሰብኣይ ነይሮሞ። ክልቲኦም ክኸፍልዎ ኣይከኣሉን። ንክልቲኦም ከዓ ምሒርዎም ዓቕሚ ከም ዘይብሎም ምስ ፈለጠ፣ ዝበዝሕ ዝተሓድገሉ እሞ ዝበዝሕ ዘፍቅር መን እዩ? እቲ በዓል 500 ይመስለኒ። እወ ጽቡቕ ፈሪድካ። ናብ ገዛኻ መጽአ ግን ሓንቲ ይገበርካለኝ። እዛ ኣበሳኣ ዝሓደኩላ ንስኻ ትንዕቃ ግን ኣበሳኣ ምስ ሓደኩላ ብዙሕ ከም ዘፍቀረት ኖ ትሪኣ ኣለኻ ኢሉ። ሉቃስ ምዕራፍ 7። ጥዒማቶ ንብዓታ ክብረታ ዝደርበየት እያ ትኸውን። እግዚኣብሔር ይመስገን። ትዕውር ከዓ ከምቲ ዝበልክኹም ርእይዎ እዩ። ክርስቶስ ጥዒምዎ እዩ። ጢሞቴዎስ ጥዒምዎ እዩ። ጳውሎስ ጥዒምዎ እዩ። ኣነ ሰጓጒ፣ ጸራፊ፣ ዓማጺ ዝነበርኩ፣ እቲ ብምሕረት ሃብታም ዝኾነ ንዓይ ንወዱ ኣባይ ገሊጽዎ። ኣነ ዝቐዳማዮም ሓጢኣተኛታት ንዓይ ምሒሩኒ፣ ትዕግስቱ ኣባይ ከርኢ ኢሉ። ቀዳማይ ጢሞቴዎስ ምዕራፍ 1። እግዚኣብሔር ተመስገን ይኹን። እምበኣር እቶም ዘይጠዓምዎ ሰብ ክስከሞ ዘይክእል ትምህርቲ፣ ሕጋጋት እናገበሩ ንሰብ ዘይምቹ ጾር ዘሰክሙ ይብሉ እምበር ኣይገብሩን ኢልዎም ኣብ ማቴዎስ ምዕራፍ 23። እምበኣር ከም ኩሎም፣ ከምታ ኣመንዝራ ሞት ዝጠዓመቶ፣ ከም ዘኬዎስ እቲ ዝጠዓሞ፣ ከም ጳውሎስ እቲ ዝጠዓሞ፣ ምሕረት ኣምላኽ ዝጠዓመ ጴጥሮስ ሕያዋይ ምዃኑ ጥዒምኩም ትኾንኩም፣ ከም ዳዊት ንጥዓሞ ይብል ኣለኹ። እዚ ዝጠዓም ኣምላኽ። ቆጽላ ዝጠዓመትካ ኦም ሱራ ኹዒትካ ብልዓያ እዩ ዝበሃል። ጥዕሙ ንእግዚኣብሔር ጣዕሙ እንተ ደኣ ሓንሳእ ጥዒምኩምዎ ዝበለጸ ኣለዎ እሞ መመሊስኩም ክትቀርብዎ ሲ ሎሚ ጣዕምዎ። እግዚኣብሔር ተመስገነ ይኹን። እምበኣር እግዚኣብሔር ሰናይ ምዃኑ ንዑ ጣዕሙን ረኣዩን ዝብል መልእኽትና ኣብዚ ንውድእ። እግዚኣብሔር ይባርኩም። ንሕሙማት ክጽልየ ተዳለው። ቅዱስ ኣቦ፣ እዞም ሓሚሞም ዘለዉ ኩሎም ኣብ ቅድሜኻ ኣለዉ። ኣወዳት፣ ኣዋልድ፣ ኣቦታት፣ ኣዴታት ኣብ ዘለዎ ኣብቲ ዝሕሞም ኢዶም ከንብሩ ከለዉ ብሓይሊ ስልጣንካ ዘይጠዓሙኻ ምሕረትካ ከተጥዕሞም፣ ዘይረኣዩኻ ግብርኻ ከተርእዮም ብሽም የሱስ ክርስቶስ እጽሊ ኣለኹ። ብስም እቲ ቅዱስ ወድኻ የሱስ ክርስቶስ ኣብኣቶም ዘሎ መርገም፣ ኣብኣቶም ዘሎ ሓይሊ ሕማም፣ ኣብኣቶም ዘሎ ማእሰርቲ፣ ኣብኣቶም ዘሎ ጸልማት፣ ኣብኣቶም ዘሎ ጉልባብ በየሱስ ክርስቶስ ስም ይነቐል። በየሱስ ስም በእዳዎም ሓሊፍካ ሓዊ እሳት ይቃጸል። ሕማሞም፣ ማእሰርቶም በየሱስ ስም ይበጠስ። ሓይሊ ሕማሞም ብስልጣን ስም የሱስ ይልቀቕ፣ ይኺድ፣ ይበንቆስ። ብስም የሱስ ደሊኺ ሰኣንዮ። ብስም የሱስ ደሊኻ ሰኣኖ። ዘጎልበበካ ጉልባብ በየሱስ ስም ይቀንጠጥ። ከም መንበስብስትኹም ክሳዕ ከብዲ እግርኹም ሓይሊ እግዚኣብሔር፣ ሓዊ እግዚኣብሔር ይሕለፍ። ንምሕረት፣ ንፈውሲ፣ ክብሪ እግዚኣብሔር ኣባኹም ይገለጽ ብሽም የሱስ ክርስቶስ። ኣሜን።